ሻሎም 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 ቤተሰብ እግዚአብሔር አምላኽ ሰላም ጸጋ ናይ ክርስቶስ ምስ ኩልኹም እዩ ኣነ ሓኹም ሰላሕ ዲኔ ካብ ንክርስቶስ ዝገልጽ ትውልድ ዓለም ለኸ ቤተ ክርስቲያን ስቶክሆልም ስዊድን እዚ ንጎ እንካፈሎ ናይ መዓልቲ ቃል ናይ መዓልትና ድበለጸ ቃል ተቐቢልና ናኣትዎ ፕሮግራም ድበለጸ መዓልቲ ዝበለጸ ቃል ንካፈሎሉ እዩ ስለዚ ሎሚ ነዚ መዓልቲ ዝኸውን ቃል ክንካፈሊና ሎሚ እንካፈሎ ቃል ኣምላኽ ኩሉ ግዜ ኣብ ህይወትና እቲ ኣለኹ እዩ ሃሌሉያ ሪኹም እግዚአብሔር አምላኽ ኣብ ዘመን ህይወትና ኩሉ ግዜ ኣብ መዓልትና ኣብ ደቃይቅና ኣብ ሰዓትና ኣብ ሰከንድና ኣብ ኩለን ሰሙናትና ኣዋርሕና ዓመትና አምላኽና እቲ ኣለኹ ኢናዓና እግዚአብሔር ዘይብለን መዓልታት የብልናን እግዚአብሔር ዘይብለን ደቃይቅ የብልናን እግዚአብሔር ዘይብለን ሰከንድ የብልናን ምክንያቱ እግዚአብሔር ኩሉ ግዜ ህልው እዩ እሱ ዘይብለን መዓልታት የለዋን ሃሌሉያ ኣነ ንስኹምን ኣብ ህይወትና ካብታ ሓደ ኮንሽስ ክንከውን ክንሓስቦ ዘለና ንእምሮና ክቆጻጸሮ ዘለዎ ካብ እንሪኦ ኩነታትና ንላዕሊ ምህላው አምላኽና ክኸውን ኣለዎ ምክንያቱ አምላኽና ኩሉ ግዜ ኣብ ህይወትና እቲ ኣለኹ እዩ ሃሌሉያ መጽሐፍ ቅዱስ ኣብ ዘጸአት ከም ዝብል ቃል ኣሎ ካብ 13 ሙሴ ድማ ንኣምላኽ እንሆ ናብ ደቂ እስራኤል መጽኤ አምላኽ አቦታትኩም ናባኻትኩም ሊኢኹኒ ምስ በልክዎም ስሙ መን እዩ እንተበሉንስ እንታይ ክብሎም ይብሎ አምላኽ ከኣ ንሙሴ እቲ ዘለኹ ዘለኹ በሎ በለ ድማ ንደቂ እስራኤል እቲ ኣለኹ ናባኻትኩም ለኣኸኒ በሎም ሪኢኹም አምላኽ ድማ እቲ ዘለኹ ዘለኹ በሎ እቲ ዘለኹ ዘለኹ በሎ አይገርመኩም እግዚአብሔር እቲ ዘለኹ ዘለኹ ክብል ከሎ አምላኽ ኩሉ ግዜ ኣብ ህይወት እስራኤል ነይሩ ኣብ ህይወቶም ነይሩ ኣብ ጉዕዞኦም ነይሩ ኣብ ናብሮኦም ነይሩ ሪኢኹም ብዙሕ ግዜ ኣብ ህይወትና ንሽወድ ነገራትና ስለዝዕብሉሉና እሱ ከም ዘሎ እሱ ህያው ከም ዝኾነ እሱ ኣብ ነፍስ ወከፍ ግዜ መዓልቲ ህይወትና ዘሎ አምላኽ ምዃኑ ንዝንግዖ ምክንያቱ ካብ ንሱ ኣሎ መባል ንላዕሊ ኩነታትና ከም ዘሎ ስለናኣመን እዩ ሓደ ነገር ክነግረኩም ህልውና ኩነታትና ንእምሮና ብዝተቆጻጸሮ መጠን ህልውና አምላኽና ክንእሰና ይጅምር ክውሕድ ይጅምር ኣብ ህይወትና ዝንእስ ዝውሕድ አምላኽ ምህላው ይኮነን ዝውሕድ ኖ ናይ ምህላው ዘለና ርድኢት ናይ ምህላው ዘለና ጠመተና ክድብዝዝ ይጅምር እሱ ግን ኣሎ ሪኢኹም ብብዙሕ ጭንቀት ክትሓልፉ ከለኹም እሱ ከሎ ኢኹም ትጭነቁ ዘለኹም ሪኢኹም ብብዙሕ ፍርሕ ክንሓልፍ ከለና አምላኽ ስለዚ የለ ይኮነን አምላኽ ከሎ ኢና ንፈርሕ ዘለና ንምንታይ ኢና ንሱ እቲ ኣለኹ አምላኽ ክንሱ እቲ ዘሎ ክንሱ ንምንታይ ንሕና ግን ብብዙሕ ከምዚ ንሓልፍ ኣለና ምክንያቱ ካብ ንናይ አምላኽ ህላውነት ንላዕሊ ንናይ ኩነታትና ህላውነት ልብና ስለዝሃብና ሎሚ ንቀይሮ ካብ ንኩነታትና ኣሎ ንብሎ ንላዕሊ አምላኽ ኣሎ ንብሎ ይብዛሕ ካብ ንኩነታትና ኮንሽስ ንኸውን ንእግዚአብሔር ኮንሽስ ንኹን እሱ ምህላው ልብና ይቆጻጸሮ እምበር ኩነታትና ምህላው ንልብና አይቆጻጸሮ ገለገለ ክርስቲያናት ካብ ኩነታቶም ንላዕሊ ንህልውና አምላኽ ዘስተውዕሉን ዝጥምቱን ክርስቲያናት ኣለዉ እዞም ከምዚኦም ዓይነት ክርስቲያናት ኩሉ ግዜ ብደገ ዝመጽእ ማዕበል ኣየናውጾምን እዩ ንምንታይ ተዳኢልኩም ከምቲ መጽሓፍ ቅዱስ ዝብሎ ቀዳማይ ዮሐንስ ምዕራፍ 4:4 ደቀየ ንስኹም ካብ አምላኽ ኢኹም ካብቲ ብዓለም ዘሎ ኣባኹም ዘሎ ይበልጽ ሪኢኹም እቲ ዘሎ ኣባኹም አምላኽ ይበልጽ ካብቲ ዘጋጥመኩም ዘሎ ኩነታት እቲ ኣባኹም ዘሎ አምላኽ ይዓቢ ካብቲ ዘጋጥመኩ ዘሎ ኩነታት ሎሚ ቀይርዮ ተሓሳስባኺ ሎሚ ለውጥዮ ኣረኣያኺ ካብ ንኹነታት ከምዕባይ ነቲ ኣባኺ ዘሎ አምላኽ ዓቢ ክምርኣይ ጀምሪ ኣባይ ዘሎ ይዓቢ አምላኸይ ኣባይ ኣሎ አምላኸይ ኣብ ጉዳይ ኣሎ ምክንያቱ ንሱ እቲ ዘለኹ ዘለኹ ዝብል አምላኸይ ስለዝኾነ አምላኸይ ዘይብለን መዓልታት የብለይን ኢልኪ ንኹነታትኪ መልሲ ሃብዮም ብሓቂ ዝብለኩም ዘለኹ እሱ ኣብ ህይወትና ኩሉ ግዜ እቲ ኣለኹ እዩ ካብቲ ሓደ ሎሚ ንነፍሲ ወከፍኩም ብዝተፈላለየ ኩነታት ተሓልፉ ዘለኹም ሎሚ ከተባብዐኩም ደሊ ሎሚ ከተባብዐኩም ዝደልየሉ ቃል ድማ ኣብቲ ዘለኹምዎ ኩነታትኩም አምላኽኩም እቲ ኣለኹ እዩ አምላኽኪ እቲ ኣለኹ እዩ አምላኽካ እቲ ዘለኹ ዘለኹ ዝበለ ሎሚ ድማ ንዓኻ ኣብ ህይወትካ እቲ ኣለኹ እዩ ስለዚ ሕጂ ኣብቲ ዘለኻዮ ማንም ዓይነት ኩነታት ኣብኡ አምላኽካ ኣሎ ዳንኤል ኣብ ኣፍ ኣናብስ ከኣቱ ከሎ ኣብታ ኣትይዎ ዝነበረ ጉድጓድ አምላኹ እቲ ኣለኹ
ኣለኹ ኣምላኽ ነይሩ እቲ ኣለኹ ኣምላኽ ነይሩ ሲድራቅ ሚሳቅ ዓብደኒጎ ናብ ማእከል ሓዊ ክድርበዩ ከለዎ ኣብ ማእከል ሓዊ እቲ ኣለኹ ኣምላኾም ተጋሂዱ ይወፅዩ ኣብዝኣተኹም ዓይነት መከራ እተው ኣብ ማእከል ትመከራኹም እግዚአብሔር እቲ ኣለኹ እዩ ኣምላኽኩም እቲ ኣለኹ እዩ ስለዚ ደስ ይበልኩም ኣብቲ ዘለኹምሞ ናይ ኣምላኽኩም ምህላው ካብ ምህላው ዝተላዕለ እቲ ዘለኹምሞ ንስኹም ይኹም ብዓወት ክትወፅዎ ንምንታይ ተተባህለ መታን ኣብታ ኣቲኻዮ ዘለኻ ከይትዋሓጥ ብዓወት ንኽትወፅእ ኣምላኽካ እቲ ኣለኹ እዩ ብጌጋ መገዲ ዲኹም ኬድኩም ኣቅድሚ እግዚአብሔር ሓጢያት ዲኹም ጌርኩም ሕጁን ኣምላኽ ንዓኹም እቲ ኣለኹ እዩ ንምንታይ ከጻናንዐኩም ከበርትዐኩም ካብቲ ወዲቅኩምሞ ዘለኹም ስፍራ ከተስአኩም እግዚአብሔር እቲ ኣለኹ እዩ ተጋጊኹም ዲኹም ኣብቲ ጌጋኹም እግዚአብሔር ምሳኹም እቲ ኣለኹ እዩ ንምንታይ ክመልሰኩም መታን ኣቦታኹም ኢየሱስ ንዘለኣለም ጎይታ እዩ ስለዚ ካብ ሎም መዓንቲ ብዝተፈላለየ መንገዲ ህይወትኩም ኣብ ጌጋ መገዲ ኣትያ ነፍስኹም ብጭንቀት ተመሊኣ ዘላ ኣሕዋት ኣብ ክስ እምሮኹም ኣትዩ ዘሎ ካብ ክስ ሓራ ውፅሎሚ ከምዚ ኢልኩም ተዛረቡ ኣምላኸይ ሎምውን ኣብ ህይወተይ ንዓይ ንምትሳእ እቲ ኣለኹ እዩ ስለዝገበርክዎ ጌጋ እግዚአብሔር ይቕሬታ ብሽም ኢየሱስ ምሕረትካ ተቐቢለ ኣለኹ ካብ ህልውናኻ ዝተላዕለ ግን ሕጂ እባራበር እትሳእ ኣለኹ ኢልኩም ብሽም ኢየሱስ ንቕድሚት ጉዕዞኹም ቀጽሉ ደም ኢየሱስ ካብ ኩሉ ኣበሳኹም ንኸንጽሐኩምን ስሌኹም ዝጣበቕን ኣለኩም ኣምላኽኩም ኩሉ ጊዜ ምእንታኹም ምእንታና እቲ ኣለኹ እዩ ኣምላኽና ዘይብለን መዓልታት የብልናን ሃሌሉያ ስለዚ ኸምዚልና ንኣውጅ ኩለን መዓልታት ህይወተይ ኣምላኸይ እቲ ኣለኹ እዩ ንዓይ ኩለን መዓልታት ህይወተይ ኩለን ደቃይቀይ ኩለን ሰከንድታት ኩለን ሰዓታት እግዚአብሔር እቲ ኣለኹ እዩ ስለዚ ኩለን መዓልታተይ ናይ ክብሪ እየን ምኽንያቱ ኣምላኸይ ኣብ ኩለን ስለ ዘሎ ኩለን መዓልታት ህይወተይ ናይ ዓወት እየን ምኽንያቱ ኣብ ኩለን ኣምላኸይ ስለ ዘሎ አሜን እግዚአብሔር ንኹልኩም ይባርኽኩም ሎሚ ንጎይታና ኢየሱስ ክርስቶስ በሐቂ ወሲንኩም ደይ ተቀበልኩም ሰባት እዛ መዓልት ኣይተምልጥኩም ንጎይታ ተቀበልዎ እቶም ድወሰንኩም እዛ ጸሎት እዚ ኣምሳይ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስክነካ ኣለኹ ያአምን ኣለኹ ኢየሱስ ክርስቶስ ስለ ኃጢአተይ ከም ድተሰቀለ ዕዳ ኃጢአተይ ከም ዝኸፈሎ ስለይ ከም ዝሞተ بسالسيت معلتي أملاك كموتات كم زتنسؤ أبيمان أملاك كم استقمت يا أمن الله إيسوس كريستوس ناهي وتي قويتايو كابزا ساعات بكريستوس بمأماني حدش فترة ولد أملاك كوين الله منفس قدوس بشم يسوس ناوشت أي يقبلك الله آمين زي أدس الله منكو حقوسكم بزر تحت زول أدراشا كونتاكت كبورنا إن شاء الله